سلام نعخم هون كبرات تخيلتي ألولي انترتينمنت كمي اللهم كمي كنيهم كمي كريمكم دخن بلكم مهناتو نوح زبلا وان تفيناكم صنحنا بتكنيكاون زي تكنيكاون مهنات هلم يلنا تفينا صنحنا حجيجن كل نجار بمسمارو تمليسو له كابلو مجمرنا استفر على مدبات حزنا لكم كنمتصينا استفر على فيلمات كوميدي كومون بعبا تانكيو شو اي تفاكم ناك محجي اغربنا لكم نيرنا مس غرما يوحنس سانداغو مس جوني باتو مس رزنا عالم مس انتيكو اغربنا لكم نيرنا تمرسكم كتريوون نزهاخر كابلو متحزنا دما بزبلص كابو بزبلص مدبات حزنا لكم كنمصينا توم سبسكرايب جغوركم سبسكرايب غورو كومنت ابوتون كله لايك ادرسعو شيرنا ولكم دما شرشروا ياكم كاب حجي كي قرصنا صبو مدبات مهارنا زناغعن حزنا لكم كنمصينا سلام تقاتلتي ألولي انترتينمنت نلومي جبراون طعام مخرطات نسدتنيات حزنا لكم مصينا لنا سناي مكتتال ናይ ወዲ ሰብ ታሪኽ ብሰንኪ ዝተፈላለዩ ምኽንያታት ዝመጹ ወለንታውን ዘይወለንታውን ምንቅስቓሳት ካብ ቦታ ናብ ቦታ ዝሓዘ እዩ ንኣዳምን ሔዋንን ምርኩስ እንተጌርካ ናይ ወዲ ሰብ ስደት ካብ ኤደን ናብ ምድሪ እዩ ጀሚሩ ስነ ጥንቲ ከም ዝሕብሮ ስደት ብምንቅስቓስ ናይ ሆሞ ኢሬክተስ ኣብ ኣፍሪካ እዩ ጀሚሩ ሰባት ከም ብውልቂ ብስድራ ወይ ድማ ብመልክዕ ዓበይቲ ጉጅለታት ክንቀሳቀሱ ይኽእሉ እዮም ስደት ኣካል ታሪኽ ናይ ዝኾነት ሃገር ዓለም እዩ ደቂ ሰባት ብሰንኪ ብዙሕ ምኽንያታት ይስደዱ ከም ጥሜት ባህርያዊ ሓደጋ ኩናት ድኽነት ኩነታት ኣየር ዳህሳስ ወዘተ ዝኣመሰሉ ብሰንኪ ብዙሕ ምኽንያታት ናብ ኤውሮፓ መጺኻ ኣለኻ ናብዚ ዘለኻዮ ንኽትበጽሕ ብዙሕ ተሰቃይኻን ብብዙሕ ናይ ህይወት ቡዳታትን ሓሊፍካ ኢኻ ናብዚ ምእታዊ መጀመርታ እዩ ሕጂ ኣብ ሓድሽ ሃገር ኢኻ ዘለኻ ዝተፈለየ ባህሊ ቋንቋ ሕብረተሰብ መብዛሕትኦም ነገራት ንዓኻ ሓደሽቲ እዮም ክትመሃርን ናብቲ ኣከባቢ ክትለማመድን ቁርብ ክትከውን ኣለካ ንብሩህ መጻእ ክትውስንን ክትሰርሕን ኣለካ እዚ መደብ እዚ ግብራዊ ዝኾኑ ናይ ህይወት ምኽርን ማዕዳን ናብ ኤውሮፓ ዝኣትዉ ስደተኛታት ዝተዳለወ እዩ ዝኾነ ሓድሽ ስደተኛ ሓታት ዕቁባ ወይ እውን ነዊሕ እዋን ዝተቐመጠ ስደተኛ ተራባሓይ ናይ ዝመደብ ክኸውን እዩ እቲ ምኽርታትን ማዕዳን ካብ ናይ ህይወት ተመክሮ ናይቶም ቅድሚኹም ዝኣተዉ ስደተኛታት ዝተኣከበ እዩ ግዜ ፀዓት ከምኡ እውን ገንዘብ ክትቆጥቡ ዝኽእለኩም ጠቓሚ ሓበሬታ ካብ ዝመደብ ክትረኽቡ ኢኹም ገለ መምርሕን ኣንፍታትን ክህበኩም እዩ እዚ ምኽርታት ካብ ኣብ መላእ ኤውሮፓ ናይ ዝቕመጡ ስደተኛታት ተመክሮ ተወሲዱ ዝተዳለወ እዩ እዚ መደብ ብምዕራፋት ዝተኸፍለ ኮይኑ ንሶም ድማ ባህላዊ ጉዳያት ከመይልካ ትወሃሃድ ከመይልካ ናብቲ ሓድሽ ባህሊ ትወሃሃድ ምምሃር ቋንቋ ግዜ ገንዘብን ፋይናንስን መጠንቀቕታ ሓበሬታ ምድላይ ስራሕ ዝተጻሕፉን ዘይተጻሕፉን ናይ ሕብረተሰብ ስርዓታትን ከምኡ እውን ካልኦት ኣርስታት ዝሓዘ እዩ ኣብዚ ዝመጻእኩም ሃገር ህይወትኩም ምቹእን ዕላማን ዘለዎን ክኸውን እዚ ኣብዚ መደብ ዘሎ ሓበሬታ ክሕግዘኩም ተስፋ ንገብር ንሎሚ ቀዳማይ ክፋል ክነቕርበልኩም ኢና ንሱ ድማ ምውህሃድ እዩ ክኸውን ምውህሃድ ኢንቴግሬሽን ቁጽሪ 1 ነቲ ቋንቋ ናይታ ዓቂባትካ ዘላ ሃገር ተማሃሮ ቋንቋ ዳርጋ ናይ ኩሉ ነገር መፍትሕ እዩ ከም ስደተኛ መጠን ንዓኻ ቀልጢፍካ ቋንቋ ናይቲ ዘለኻዮ ምምሃር ዓብ ቀዳምነት እዩ ኣብቲ ተዓቂብካዮ ዘለኻ ሃገር ነዊሕ ናይ ምንባር ሓሳብ እንተደኣ ሃልዩካ ከዓ ምምሃር ናይቲ ዓዲ ቋንቋ ኣዝዩ ኣገዳሲ ይኸውን ብርክጽ ቀሊል ኣይኮነን ካብታ መጀመርያ እዋን ናብታ ዘዕቆበትካ ዓዲ ዝኣተኻላ እዋን ጀሚርካ ነቲ ቋንቋ ክትመሃሮ ጀምር ልምምድ ፍጹም ይገብር ልምምድ ምግባር ምልከትካ ኣብቲ ሓድሽ ቋንቋ ምዝራብ ክውስኾ እዩ መወዳእታ ከዓ ናይ ቋንቋ ገደብ ተነጽሎ እዩ ዘስዕብ ስደተኛ ምዃንካ በዓል ዘጋሸካ ነገር እዩ ቋንቋ ዘይምፍላጥ ግን ነዚ ነገር መሊሱ ዘብእሶ ነገር እዩ ኣብቲ ቋንቋ ክእለትካ ምምሕያሽ ግን ነቲ ናይ ማሕበራዊ ኣገልግሎት ንምርካብን ምስቲ ዘለኻዮ ሕብረተሰብ ንኽትረዳዳእን የቃልለልካ ስለዚ ድማ እቲ ሕብረተሰብ ቀልጢፉ ይቕበለካ ቁጽሪ 2 ምስ ሰባት ተራኸብ ነበርቲ እቲ ቦታ ድማ ተማሓዞ ክትረኽቦም ትኽእል ነበርቲ እቲ ቦታ ድለ ነብስኻ ምስቶም ደቂ ሃገርካ ወይ ድማ ዝተወሰነ ማሕበራዊ ጉጅለ ጥራይ ኣይትሕፅራ ከም ሰባት መጠን ኩልና ማሓዙት የድልና እዮም ግን ከም ሓድሽ ኣባል ናይ
حدا بعدا وحبرتسب متن نسخا لألو زخون سب محازوت مقبار يدليكا محازوت محبراو نتفتن كهلوكا ناتكا والقاوي عبيتن تعين عوتن زخون هيوتن أزيو أقداسي إيو سالساي نتزولو استفلي عينت كنتات آير دما تدالولو استفلي عينت كدان كتغزي تراي أيكونن زلكا أقداس زخون ناي غزا نبرت مقربن أماغاقبها مغيارن ون إيو قل أوان دما استوسنا فيتاميناتن ناي مغبي توسختن موساد كدليكا إيو مهناتو كم تأما بقل عدا خازن نبر صحي أبتو تعاقب قالو زلخ عدي سلا زيت رخبو رابعي مستي نايت كباب مغبي تلالي نتي نايتي عد مغبي فتنو انت واحدة قل استوسنا أوانات أبسومون قل خبتو مغبتات كتفتو تخيل إخا كمي إركا كتكشنون كم تخيل تمهار نت أكشاشنا دماني عدا خاك أمات اندا أتخا كتما حيشو تخيل إخا أبقزا نتي نايت عدي أكشاشنا اندا تتقنكا مغبي كتكشن زحسر إيو بتوساخي مستم نبرت زهلوكا حبراو زنبالة يوسخ حمشاي نتم نبرت نايت عدي كمي جيروم نتمقبون كم زدالوو كم خرخا توقسم مبتحتهم سوات قال كفال ناي بهلهم نكاب كالو بهل زموت سوات كمهرو دس يبلوميو زخون مستبهلي كتلالن بزعب وقت مهارن تقبر تبقسو بتم نبرتي كمقوس إيو نتنات كاخلت نختم حيش دما كحقوسخا إيوم مستم نبرت كتطبقن نابت حبرت السب كتحوسن دما صبوق من قدي إيو شارشاي اتني عدخا بلوت مغبي سريحكا قرابتخا عدم سبات ناي وصا مغبي كفتنو يفتو يوم إذا دما حدش أكاشاشنا بمركب أبغزهم كينوم نيشتيجن عمق زخنا ناي حقوس هموت مسمحستون سرابيتهم كالفو يدليو كلمة مغبي مسرحكا بزعبا زلوم قطعة توقسهم يخا قل خبت ناي تعد مغبي موساخون أيترسع اتزاد على خيوم مغبي عزي طعم مسخون እቶ ማጋሽ ከጸገቡ ካብ ገዛኻ ኣይክወጽንዮም ሓደ ነገር ክትስክሮ ዘለካ ግን ነቲ መግቢ ይፍተውዎ ኣይፍተውዎ ብዘይገድስ ነቲ ዝገበርካሎም ኣኽብሮትን ዝገበርካዮ ናይ ምዕዳም ተበግሶን ኣዝዮም ከመስኩናኻ እዮም ሻብዓይ ኣብ ትርፊ ግዜኻ ቴሌቪዥን ምርኣይ ኣይትረስዕ ናይ ቴሌቪዥን ምርኢታት ኩሉ ግዜ ጽቡቕ ምንጪ እዩ ናብቲ ዘዕቆበካ ዘሎ ባህሊ ከዓ ጽቡቕ መንገዲ እዩ ብተወሳኺ ዘይወግዓዊ ዝኾነ ኣብቲ ቦታ ዝጥቀሙሉ ቋንቋ እውን ክትመሃር ትኽእል ኢኻ ሻምናይ ዝኾነ ነገር ናጻ ኣይኮነን ንሓደ ዋጋ ዘለዎ ነገር ትኸፍለሉ እንድሕር ዘይለኻ ኮንካ ካልእ ሰብ ይኸፍሎ ኣሎ ማለት እዩ መንግስቲ ካብ ዜጋታቱ ግብሪ ይእክብ እዩ እዚ ድማ ዝተፈላለዩ ኣገልግሎት ናይ ማሕበረሰብ ክረኽቡ ይኽእሎም ንኣብነት ኣብ መብዛሕትአን ሃገራት ኤውሮጳ ንነበርተን ናይ ነጻ ትምህርቲ ኣለወን እንተኾነ ግን ምድላው እቲ ትምህርትን ክፍሊትን ናይ መምሃራን ኣዝዩ ብዙሕ ገንዘብ እዩ ዝሓትት ናትካ ግብሪ ካብ ምኽፋል ኣይትቆጠብ መንግስቲ ንናትካ ረብሓ እዩ ዝእክቦ ታሽዓይ ኣብቲ ተዓቂብካሉ ዘለኻ ቦታ ሰባት ዝተፈላለየ በዓላትን ኣጋጣሚታትን እዮም ዘብዕሉ ዝተፈላለየ ባህልን ልምድን ኣለዎም ንስኻ ናትካ ኣጋጣሚታት ክትገብር ትኽእል ኢኻ ግን ኣብቲ ናይቶም ነበርቲ ዝግበር ባህላዊ ኣጋጣሚታት ተሳተፍ ኢኻ ብኣኻ ወገን ዝግበር ዝኾነ ንምውሃድን ነቲ ባህሊ ንምኽባርን ዝግበር ተበግሶን ክምጎስን ከም ጽቡቕን ናይ ምሕዝነት ተግባርን ክሕሰብ እዩ ዓስራይ ወለንተኛ ንዝኾነ ጽቡቕን ኣፍራይን ኢልካ ዝሓሰብካይ ነገር ብወለንተኻ ክትሕግዝ ሕተት ብዛዕባኻ ጽቡቕ ምስሊ ጥራይ ዘይኮነ ዝህብ ወላ ነቲ ናይ ስራሕ ተመክሮኻ እውን የኽዕብቶ እዩ ኣብ ልዕሊ እዚ ድማ ብዙሓት ካብቶም ነበርቲ ክትመሓዞ ትኽእል ኢኻ እዚ ድማ ኣዝዩ ኣገዳሲ ሃብቲ እዩ ዓሰርተ ሓደ ንኻልኦት ሰባት ብፍላይ ድማ ንደቂ ሃገርካ ሕያው ኣይኩን ግን ኣብ ከባቢኻ እንታይ ይጋጥም ኣሎ ኣሰብህል ገለ ሰባት ወላ እውን ደቂ ሃገርካ ንረብሓኦም ክብሎ ክጥቀሙልካ ክፍትኑ ይኽእሉ እዮም እምነትካ ከይጥፋእኻ ወይ ድማ ብዙሕ ምጥርጣር ከይረኣኻ በሊሕን ጥንቁቕን ኩን ዝኾነ ስግኣት ኣብ ዝስማዓካ እዋን ድማ ካብቶም ናይ ሕጊ ሰብ መዚ ሓገዝ ሕተት ዓሰርተ ክልተ ቋንቋ ናይታ ትነብረላ ዘለኻ ሃገር ተመሃሮ ቋንቋ ዳርጋ ናይ ኩሉ ነገር መፍትሒ እዩ ዓሰርተ ሰለስተ ከም ስደተኛ መጠን ንዓኻ ቀልጢፍካ ቋንቋ ናይቲ ዘለኻዮ ምምሃር ዓብዪ ቀዳምነት እዩ ዓሰርተ ኣርባዕተ ብኽብረትካ ኣብ ወፃኢ ሃገር ቋንቋ ከይፈለጥካ ክትገብሮም ትኽእል ሰለስተ ነገራት ጥቀስ እወ ከተስተንፍስ ትኽእል ብዘይጥርጥር እንተኾነ ግን ወላ ብግቡእ ንምብላዕን ምስታይን ዝርርብ የድልየካ ዓሰርተ ሓሙሽተ
ኣብቲ ተዓቂብካዮ ዘለኻ ሃገር ነዊሕ ናይ ምንባር ሓሳብ እንተ ደኣ ሃልዩካ ከዓ ምምሃር ናይ ተዓዲ ቋንቋ ኣዝዩ ኣገዳሲ ይኸውን። ብርግጽ ቀሊል ኣይኮነን፣ ግን ዘይከኣል ድማ ኣይኮነን። ኣብ ገዛ ቆልዑ እንተሃልዮምኻ ምስኦም ብምዃን ነቲ ቋንቋ ክትመሃር ፈትን። ንሶም ቋንቋ ኣብ ምምሃር ካባኻ ዝበለጹ ክኾኑ ይኽእሉ እዮም። ስለዚ ንሶም ከተባብዑኻ እዮም። ንኹላትኩም ድማ ዘዘናግዕ ነገር ክኸውን እዩ። 16 ካብታ መጀመርያ እዋን ናብታ ዘዕቆትካ ዓዲ ዝኣተኻላ እዋን ጀሚርካ ነቲ ቋንቋ ክትመሃሮ ጀምር። እዚ ድማ ኣብ ኮርሳት ብምስታፍን ናብ ቤት ትምህርቲ ብምኻድን ክግበር ይከኣል እዩ። ነቲ ናትካ ፍጥነትን ብቕዓትን ንምውሳኽ ድማ ምስ ነበርቲ ምዝራብ ጽቡቕ ሓሳብ እዩ። ነቲ ናትካ ጌጋታት ዕሽሽ ብምባል ነቲ ተበጉሳኻ ክድንቑ እዮም። ስለዚ ብዙሕ ክሕጉዙኻ እዮም። 17 ልምምድ ፍጹም ይገብር። ልምምድ ምግባር ምልከትካ ኣብቲ ሓድሽ ቋንቋ ምዝራብ ክውስኾ እዩ። መዓልታዊ ልምምድ ክትገብር ፈትን። ወላ ን10 ደቂቃ ይኹን ነቶም ሓድሽ ቋንቋ ኣብ ምምሃር ብናፃ ዓቢ ኣስተዋጽኦ ዝገብሩ ናይ ሞባይል ኣፕሊኬሽናት ድማ ክትጥቀመሎም ትኽእል ኢኻ። ኣብ ሞባይልካ ምጽዓን ጥራይ እዩ ዘድልየካ። 18 ሓደ ካብቲ ኣገዳሲ ረብሓ ናይቲ ጽቡቕ ምልከትካ ኣብቲ ቋንቋ ድማ ናይ ስራሕ ምርካብ ዕድልካ ስለ ዝውስኽ እዩ። ነቲ ቋንቋ ክትዛረበሉን ክትርድኦን እንድሕር ጀሚርካ ብዙሕ ዝሓሸ ናይ ስራሕ ዕድላት ኣለካ። እንተዘይኮይኑ ትሑት ዝኾነ ስራሕ ብትሑት ክፍልጥ ኢኻ ክትሰርሕ። ብተወሳኺ ነቲ ቋንቋ ምምሃርካ ክእለትካን ትዕድልትኻን ብግቡእ ክትገልጽ ይኽእለካ። 19 መወዳእታ ከዓ ናይ ቋንቋ ገደብ ተነጽሎ እዩ ዘስዕብ። ስደተኛ ምዃንካ ባዕሉ ዘጋይሸካ ነገር እዩ። ቋንቋ ዘይምፍላጥ ግን ነዚ ነገር መሊሱ ዘብእሶ ነገር እዩ። ኣብቲ ቋንቋ ክእለትካ ምምሕያሽ ነቲ ናይ ማሕበራዊ ኣገልግሎት ንምርካብን ምስቲ ዘለኻዮ ሕብረተሰብ ንኽትረዳዳእን የቃለልካ። ስለዚ ድማ እቲ ሕብረተሰብ ቀልጢፉ የቕበለካ።